ኣሕዋት ማለት ሲ ይገርም እዩ፣ ብጣዕሚ ደስ ይብል። ካብ ቤቢ ኣቡሽ ናብ ኣቶ ኣይተ ዝኾነ ኮይኑ ኣሕዋት ሎማዓንቲ እዚኣ ለምፀኽዋ ማለት እዩ። መዘከርታ ዝተወለድኩሉ መዓልቲ ሎማዓንቲ እዩ። ማርች 8 መዓልትኽን ናይ ደቂ ኣንስትዮ መዓልቲ እየ ተወሊደ ኣነ። እስቲ ሃፒ በርዝደይ ሓንሻዕ ነድምቃ። ዳይ ኣድምቑ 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 እስቲ። ዮው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ኣብ ናይ ሎማዓንቲ ቪድዮና ብሓድሽ ዓመት፣ ብሓድሽ ቪድዮ፣ ብሓድሽ በቃ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ብልደተይ ሽም ሳብስክራይብ ግበሩ። ብልደተይ ሽም። ብምቕፃል ነዛ ቪድዮ እዚኣ ድማ ላይክ ምግባር ኣይንረስዕ። እስቲ ኣብ ናይ ሎማዓንቲ ቪድዮና ላይክ እስቲ ዘርእዩለይ። እዚ 1000 ማለት እዩ። 1000 ላይክ ግዴታ ክንገብር ኢና ናይ ሎማዓንቲ ቪድዮ ኣሕዋት። እዚ ብቐጥታ ናብ ቪድዮና ክእትየኩም እየ። እስካዕ መጨረሻ ቪድዮና ምሳይ ኮንኩም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዛ ቪድዮ እዚኣ ንጀምር። ናይ ጾም ኮን ኣሎ ድዩ? እሺ። ኣብዚ ኣለኹ ንሓሚ ቅሩብ ስድራና ከመይ ደሓን ዶ? ኣለና። ከመይ ቀኒኹም? ጽቡቕ። ዋ ኣነሲ ወደይ ቁም ነገር ተሃለዎ ኢለ ተሓሰብኩስ ዝተላለኾ ዓርከይ እንዲ ቁሩብ ግዜ ይገብር። ሕጂ እሱ ከዓ ክስታይ ኢሉ ኩሉ ግዜ ድውለለይ በቃ ቀይሕ ፀብሒ ዶ ፃዕዳ ፀብሒ ዶ ገለ ብለኒ። ምስ መፀኹ ኸ ከይበልዐ ከሎ መግቢ ከይበልዐ ከሎ ንዓይ ይበልዓኒ። ሕጂ ምስራሕ ስእልካ እዩ ማለት እዩ እዚ ነገር እዚ። እሺ። መግቢ ምስራሕ ትርጉም የብሉን ምክንያቱ ስለ ዘይበልዐ ኮይኑስ what's the point? ሕጂ በቃ ካብ ኮነ ኢለ ሕጂ ክስታይ ቀሪበ። ምክንያቱ ናብ መግቢ ናብዚኣ ስለ ዝኣትውሉ ግዜ ዝተፈላለየ ዓይነት ኣቡ ሰላማ እዩ ዘሎ። ኣቡ ሰላማ ድዩ ትብሎ? ኣሕዋት ቅርታ ቅርታ ማለት እዛ ቪድዮ ይረኽባ ነይረ ኣነ። እዚ እየ ኣለኹ። ያ ኣቡ ሰላማ ዓርከይ ንህለ ብዚ ኩሉ። ሕጂ ሎማዓንቲ ጾም ስለ ዝኾነ ጾም 40 ሲ ቀጠልያ ኢና ክንገብር ከም ሓምሊ ክንሓስቦ እንታይ ደኣ እሞ። ሕጂ ከምዚ ጌርና ክንቅርበሉ ኢና እንታይ ደኣ እሞ እዚኣ ድራሩ ሎማዓንቲ ማለት እዩ። ምክንያቱስ ዝሰርሕኩ እንድሕር ዘይበልዕ ኣሎስ እንታይ ሱብ ይኮ ክሳራ ገለ ዝብል ዘሎ። ክሳራ እዩ። እምበረይ ከማን ምስራሕ መግቢ ፈቱ እዩ ብውዑይ። መግቢ ምስራሕ ፈቱ እዩ፣ ሰብ ምስራሕ ፈቱ እዩ ማለት እዩ። እሺ ኣሕዋት፣ እንታይ እሞ ክብል ሰብና ጽቡቕ የለን። በቃ ሰብና ሲ ጽቡቕ የለ ኣሕዋት፣ ብፍላይ ድማ ኣብ ቲክቶክ። ዋና ጾም ኢልካስ እንታይ ኖ ማለት ቅኒ ኢልና ገለ ክንርኢና ገለ ገለ ብሱር ለይን ጽቡዮ ነገር ክንርኢና ብዚ ዓይነት እዚ። ጋይስ እስከ ናይዞም ጅቡዓት ኣሕዋትና ቪድዮ ራይዋ እሞ ናይ ሕቡሽ ኮመንት ከንብበልኩም እየ። እሺ። ወይ ወይ ይኣኽሎም ይኣኽሎም። ገለ ዶ ተናኺፍኪ ቆሊፍኪዮ ቆልዓ? ክብል ኣለኹ። ብምጽፋዕ ትሰርሕ ቴፕ በለ ምስልክዮ። ፈዚዙ። ናይዚ ቆልዓ መስመር ሕማቕ ኣሎ። ምስ ሓዘቶስ ዓለም ዜራቶ። ወይኔ። ዋይፋይ ድዩ? ንዓይ ኣብ መንጎ ይቆራረጸኒ። ኣብ ኩላና እዩ። ዋይፋይ ይኹን እዩ ዝሓወይ። ኣብ ቅድሚኡ ካራ ወይ ካላሽን ዝሓዘ ሰብ ኣሎ መስለኒ። ነቒጹ። ወይኔ ሓወይ። እንታይ ጸኒሕዎ ኣብቲ መንከሳ? ኣብኣ በጺሑ ምስ ተመልሰ እዩ ፈዚዙ። እሺ ኣሕዋት፣ ካብዚ ምቕጻል ድማ ዝሓፍትና እዚኣ ትብለና ኣላ። በይዛኹም ብደንቢ ጌርኩም ስምዑለይ። ዓብዪ መልእኽቲ እዩ። እሺ ኣቱም ዩዘርኔም ኣእትዉ ተባሂልኩም ዓንቀጽ ሙሉእ ትጽሕፉ ሰባት፣ ኣቱም ዩዘርኔም ኣእትዉ ተባሂልኩም ናይ ልበይ ተዘይገለጽኩ ትብሉ ሰባት፣ ብሮ someone liked your post username ኣምላኽ ኣቦይ ካብዛ ዓዲ ጥራሕ ኣውፀኒ እምበር ካልእስ ደሓን። ኣሚን ንኹልና የውፀና but bro። ሓቂ በዚ ኣሕዋት ኣብዚኣ ዝኾነ ክናገርሲ እዞም ሓደ ሓደ ዩዘርኔሞም ዝፅሕፉ ሲ ህይወት ታሪኾም ሕፅር ኣቢሎም ዝፅሕፍሎም ይመስሉ። ገለ ገለ ኮይነ ገለ ስለ ዝገጠመኒ ገለ ተትገጥመኒ ደስ ይብለኒ ዩዘርኔም። ንሱ ስምካ ሕፅር ኣቢልካ ፅሕፈሉ ቦታ። ትኽክል። Someone viewed your profile username ኤክስ ኣይኮንካ ካብ ስእነካስ ሓወይ ኮንካ ንዘለኣለም ንበር። ንሱ ብውሽጢ መስመር ረኣኽሉ። ትኽክል። ንዓና ግን ሕፅር ዝበለ ስም ክሃብኒ። ማትዋብ ተኾይንክ ማትዋብ፣ መንጠጎሽ ተኾይንክ መንጠጎሽ። Someone add it favorite username። ኣደይ ካብ ትመውት ኣይጠዓመኒ እሞ ሓደ ሓደ በልኒ። ዩዘርኔም ሕፅር ኣቢልካ ይፀሓፍ። እሺ፣ ሸውሃትና ኣይትዕፀውና። ብትኽክል። ሸውሃትና ኣይትዕፀውና። ብሸውሃት ሰብ ኣይትፃወቱ። ቲክቶክ ሕያዋ እዩ። ገና ክትከፍት ከለኻ ዩዘርኔም ኢሉ ባዕሉ ናምበራት ይህበካ እዩ፣ ቁፅርታት ይህበካ እዩ። ስምኩም ድሕሪ ሓፊርኩም ብኡ ተጠቀሙ። ኣየለን ግን ዓንቀፅ ሙሉእ እንዳፀሓፍኩም ኣይተዝዕቡና። እሺ ኣሕዋት፣ እዛ ሓፍትና ሎሎቶ እንታይ እሞ ክውስኻና ማለት ሓቃ እያ። እዞም ሓደ ሓደ ሰባት ዩዘርኔም ትፅሕፉ ሲ ቤዛኹም ካብ ዝፅሕፍዎማ እዚ ባዕሉ ቲክቶክ ለኩም ሪከመንድ ዝገበረኩም ቁፅሪ እሱ ይሕሽ እምበይ። እሺ ኣሕዋት፣ ኣብዚ ድማ ሓንቲ ሓፍትና ዝኾነ ነገር ትነግረና ብጣዕሚ ደልያ ንስምዓ እያ። ጋይስ፣ ጋይስ፣ ወይኔ፣ ዝኾነ ደርፊ እኮ ኢላ ሰማዕኻ ጸኒሕስ ሞይተ። በእውነት ዋይ። እንታይ እዩ ንገርና ባ። ኧረ እዚ እናቀምካ ሕዚ ኸዛ። ሰሓብተይ ንገርና ባ፣ ብሓደ ንስሕቕ ተሓቢርና ቢንኺ። እዚ እናቀምካ ሕዚ በእውነት ኣብ ሚድያ ልድረፍና ኣብ ገዛኻ ልድረፍ ፈላለዩ። ፈላሊኹም ፍለጥዎ ጋይስ። ሚድያ እኮ ተደፊራ ኸዚ 2025 ልሕሸት እያ ይብል ነይሩ እሞ ገዲዳ መጣ። ገዲዳ። ሓቂ ሸውዓት ዝሓፍትና ከም ልመስለኒ ለስሕቃ ለሎ ዝኾነ ደርፊ እያ ሰሚዓ ኣብ ቲክቶክ ሲ ብጣዕሚ ኣስሒቕዋ ማለት ሲ እዛ ተስሕቃላ ደርፍስ እዛ ታይሽም ዶ ትኾን እዛ? እሺ ኣሕዋት፣ ኣብዚ ድማ ሓደ ሓውና ኣብ ዓለም ሲ ኢልካ ከም ድኻ ምንም ተንኮለኛ ሰብ የለ ይብሎ። ንስምዓዮ። ኣብ ዓለም ማለት ከም ድኻ ተንኮለኛ ሰብ የለን። ከም ድኻ ተንኮለኛ ሰብ የለን። ሃይዶ መሲልኩም ፍቕሪ ማለት እዩ ምምርዓው ግዛዕ ምስ ድኻታትስ ሓንቲ ዳቦ ምስ ፍቕሪ እኽል እዩ ግዛዕ ኢሎም። እሺ ግዛዕ ኢልናስ ክልተ እንጀራ ምስ ሰለስተ ዳቦ እውን ኣይኣኸለና ኣይኣኸለና። ሃብቲ ሕማም ዳኣሉ ኢሎም። ሃብታም ተሓመመ ብቅርሺ ይሕከመሉ፣ ንሕና ብምንታይ ንተሓከም? ድኽነተይን ጭውነተይን ይኣኽለኒ። ድኽነት ማለት እዩ ጨው ይገዝአልና፣ ዘይቲ ይገዝአልና፣ ተረዲእኩም? ከምዚኣ እናበሉ ኣትልል ኣቢሎምና ጠጠው ኢልና ከም ንቐሪ ገይሮምና፣ ተረዲእኩም? እዚ ኣታ ከምኣ ኢልካ ከም ዘምስላ እዚአን ዘውፃእኻ ከዓ ማለት እዩ መልሓስካ ትረገፅ ኢለካ ኣለኹ። ዓይንኻ ማለት እዩ ድሙ ስሒባ ተውፃእኒ፣ ተረዲእካ? ኣእዛንካ ማለት እዩ ሽላ መፂኡ ቦግ ቦግ የብለን ክልተ ኣእዛንካ። እሺ ኣሕዋት፣ ዝሓውና ልብለ ሰሚዕና የለና ግን ኣይተረድኦ እዩ። ዘን ምስላታት ሲ ብግጉይ ኣረዳዳ እዩ ተረዲእዎን እምበይስ ማለት ካብ ሃፍታም ምዃን ሲ ዳኻ ምዃን ይሕሽ ገለመለ ልበሃል እኮ። ብፍላይ ድማ እዚ ሃፍቲ ዘሪፍኻ ሰሪቅኻ ቀቲልካ ተምፅኦ ተኾንካ ዋላ 1000 ግዜ ሃፍትም ቅሳነት ዘለዎ ናብራ ኣይትነብሪ። እዚኣ ተረድእኒ ተረዳእ። ስለዚ ካብ ሆማ ዓይነት ኣምፂኻ ካብ ሆማ ዓይነት ልመፅእ ሃፍቲ ቅሳነት የብሉ ህይወትካ ትነብር ሲ ድኻ ኮይንካ ሓንቲ ባን ላበላዕኻ ምስ ፍቕሪ ምስ ቅሳነት ይሕሽ ለለ ተሓሳስባ ሒዝና ኢና እምበይ ብትኽክል ሰሪሕካ ሃፍታም ተኮይንካ ከመይ ገይሩ ጋነ ድኻና ሃፍታም ዝሓወይ ኣበይ? ኣብዚ ድማ እንታይ ይብለና ኣሎ? ኣብ ናይ ተፍቅራ ጓል ዲጄ ስራሕ ክትበሃል ከለኻ። ገጾ ዜሮ በቃ ክሪኣ ይኽኣል እዩ። ንዛ ኣፍቃሪቱ መርዓት ኮይና ክሪኣ ከሎ ገጾ ዜሮ ይደርፍ ኣሎ ምሽኪና። ግን ኣሕዋት ካብ ከምዚ ገጾ ዜሮ ዝደርፈልኩም ናይዚ ኩሉ መፍትሒ እንታይ ድዩ? ብፍላይ ድማ ነዋልድ ማለት እዩ። ወናም ዝኾነ መርዓዊ ዶ ትምርዓ ካብኡ ባዕሉ ዲጄ ባዕሉ መርዓዊ ከምዚ ኬፍ ዘለዎ መርዓዊ ዶ እዩ። ብጣዕሚ ብጣዕሚ ደስ ዝብል ኣሕዋት ዝመርዓዊ በእውነት። መብዛሕትኡ ግዜ ጓል ኣንስተይቲ ንበዓል ቤታ ኩሉ ግዜ ፀብሒ ትሰርሓሉ ወይ እውን ክዳውንቲ ትሓፅበሉ፣ ድሕሪ ሕጂ ግን እዚ ነገር እዚ ኣይገብሮን እየ ዝብል ፅሑፋት ኣብ ዝተፈላለዩ ማሕበራዊ መራኸቢታት ይኹን ብዙሕ ሪፖርትታት ኣብ ዝርእየሉ ግዜ ኣዝየ ዝግርም ክትብል ፕሬዚደንት ናይ ታንዛንያ ሳሚያ ሱሉ ክትገልጽ ከላ፣ ንሱ ጥራይ ዘይኮነ ኣነ ስቲል ፕሬዚደንት ናይ ታንዛንያ ክንሰይ ንበዓል ቤተይ ክዳውንቲ ይሓፅበሉ፣ ምግቢ እውን ይሰርሓሉ፣ ኣነ ድማ ኣብዚ ሰዓት እዚ ፕሬዚደንት፣ ኣደ፣ ከምኡ ድማ በዓልቲ ቤት እየ ክትብል ንነብሳ እውን ገሊጻታ። ስለዚ እዚ ነገራት እዚ ምድላው ግቡእን ግዴታይን ዳ እምበር ካልእ ሰብ ብዝሃቦ ሪፖርት ክቕየር። ክቕየር ኣይክእልን እዩ ክትብል እውን ወሲኻ ገሊጻ። ኣብዚ እንታይ ርእይቶ ኣለኩም? እሺ ኣሕዋት፣ እዛ ቪድዮ ምረና እያ ማለት ብፍላይ ድማ ብኣና ናይ ገዛ ስታፍ ክትሰርሕ ዝግብኣ፣ ናይ ገዛ ነገር ክትውድእ ዝግብኣ ተባሂሉ ዝሕሰብ ኣዶ እያ ወይ ድማ ሰበይቲ እያ። ግን ኣዴታትና ሲ እናሰራሓ ቲክቶክ ገለ ክሪኣ ኣይደልያን። ብጣዕሚ ኣሕዋት፣ ኣነስ ክሰርሓ ከለዋ ክዘናጋዕ ኣለወን ኢለ ይሓስብ። ዝኾነ ነገር ግን ንዕኡ መፍትሒ ዝኾነ ቪድዮ ረኺባ ንርኣያ እዛ ቪድዮ። ኣሕዋተይ ተሓስቡ ማለት ብፍላይ ድማ ኣዴታትና ኣዋልድ ገለ መለ ኩላኽንሲ ክትሰርሓ ከለኽን ኣብዚኣ እዛ ቲክቶክ ጌርኽን ስታፍ እዚኣ ትውዳእ ትሕፀብ ገለ ካብኡ ኣይተፀን ጥራይ። ኣብዚ ድማ እንታይ ይብለና ኣሎ? ስራሕ ፈጠራ። እሺ። ሰላም ሰላም ደቂ ዓበይቲ። ሰላም፣ ሰላም። እንታይ ደሊኹም መፂኹም? ኦፋ ደሊና ኢና። ኦፋ ኒና መርዓና ክርስትና ደቂ ዓበይቲ። ናይ መርዓ፣ ናይ መርዓ። ናይ መርዓ ጸሊም ፌስታል 10 ቅርሺ ከይትፈራሑ። 7 ቅርሺ ያውቃ ናይ ብቀደማ። 7 ቅርሺ ሓዊሩ እዩ እኮ ኣለለ ዝመርዓ ብኸቢድ እዩ ልሕለሎ። ዋርድያታት መዓት እየን እኒዋ። እዘን ዋርድያ 2 ቅርሺ ጉቦ ሂበ እየ ለውፀ ኣለኹ ዝኦፋ። እዛ ግዜ እኮ ተሓሊፋ። ኣሕዋት፣ እዚ ቆልዓ ትሪእዎ ኣለኹም ካብ ውሽጢ መርዓሲ ኡፋ ወይ ድማ ተረፍ ሒዞ ውፅኡ ይሸጠሎም እዩ። ናውፀ። ከም ዕዳጋ። ኣታ እዚ ግዜ እዚ መን ደማ ጠሚሉ ነብር ደማ እዩ ኣይ ወክ ሓልፍ እዩ። 10 ቅርሺ ትኸፍል ዲኻ ይትኸፍሊ? ስፔሻል ኦፋ እዩ ናይ መርዓቲ መርዓዊ ብ13 ቅርሺ። ኣታ ብ10 ጥራይ ያውቃ። ኣታ ወዲ ሓዊሩ እሞ ሃምስ ሓደ ግዜ መልሰልና እዋ። መጨረሻ ስፔሻል ኦፋ 12.50፣ ሎካል ኦፋ 9 ቅርሺ 50 ይገብረልካ እዩ መጨረሻ። ወዲ ኣቤት ስማዕምዑ በቃ እዛ ስፔሻል ዳ፣ እዛ ስፔሻል። ኧረ ስፔሻል ኦፋ 12.50። ሓንቲ ሓዞ ተሃላታ። ሓዘ ይገብር። ስፔሻል ኦፋ ኢና መርዓት። ችግር የብሉ ማኒጋን ችግር የብሉ ፅሩይ። 50 ጫሕ ኣቢልና ዳሃብናካ ሓንቲ ዓፅሚ ትበሃል ከይትእትየላ። ሓደ 10 ደቂቃ። እሺ ኣሕዋት፣ እዛ ቪድዮ ምረና እያ ማለት ሓደ ሓደ ሰባት ሲ ኡፋ ትፀልኡ ሰባት ኢኹም ማለት ተረፍ ገለ ክበሃል ተሎስ ትፀልኡ ሰባት ኢኹም። ኣይትፈልጡ ኢኹም በይሲ ካብዚ ኖርማል ምግቢ እሱ እዩ ዝጥዕም። ምክንያቱ ኖርማል ምግቢ ኦሬዲ ሓንቲ እያ ውፅእ ዝበለት እያ። እቲ ግን ዝተኣኻኸበ እዩ። ካፍቲ ስፔሻል ኡፋ። ሓንቲ ብጣዕሚ ቆንጆ ቆልዓ ነይራ። እና እዛ ቆልዓ ተመርዕያ ሓዳር ምምራሕ ትጅምር። ኣብ ሓዳራ ብጣዕሚ ጽቡቕ ኑሮ ላነበረት ላሃለየት፣ ኣዕርኽታታ ይብልኣ የማኽርኣ፣ ኣወዳት ዋላ ጓላት ኣዕርኽታታ ይብልዋ። እስኺ ትመስሊ ቆልዓ ሳመ ጌርኺ ኢኺ ምዙ ተመርዒኺ ትነብር ኣለኺ፣ ገርመና ኣለኮ እዩ። ካሊእ እዩ ልምጥነኪ ላኺ፣ ካሊእ እዩ ልግበአኪ ላኺ፣ ፍትሕዮ ገለ ላበሉ፣ በቃ ኩሉ ግዜ ብለግነይዋ ቁጽሪ ይመኽርዋ። ካብኡ እዛ ቆልዓ ህሊናኣ ምሕሳብ ጀሚሩ። ሓቆም እዮም ግዲ ገለ ምባል ጀሚራ ማለት እዩ። ልኦም ስለ ትሰምዖም፣ ከምኡ ምሕሳብ ጀሚራ፣ ሓቆም እዮም መስለኒ፣ በቃ ክፈትሑኒ እየን እናበለት ኣብ ገዛ ጭቕጭቕ ጀሚራ፣ ይከራኸሩ ኩሉ ግዜ ምስ ሰብኣያ ትበኣስ። ካብኡ ድሕሪ ግዜ ለለ ደገ ምምሻይ ጀሚራ፣ ላምሸየት ቀስ ብቐስ ለለ ምሕዳር ጀሚራ። ብቻ እዚ ኩሉ ነገር ትግበር ተሎ ሰብኣያ ብትዕግስቲ እዩ ላረእዮ ነይሩ እዚ ነገር ኩሉ ማለት እዩ። ኣብ መወዳእታ፣ ንኣዕሩኽታ ምኽሪ ብደንቢ ስለ ዝሰምዐት፣ ሰብኣያ ኩሉ ግዜ እንታይ ኮይንኺ ላበለ ይጥይቓ ነይራ፣ ኣይትምልሰሉ ነይራ። ሓደ መዓልቲ ግን ንነጋገር እኒኤና ኢላ ኮፍ ኢሎም፣ ስለ ክነጋገር ስለ ዝደለየ ኮፍ ይብሉ። እሺ። እንታይ ክደሊኺ ገለ ይብላ ሰብኣያ እሞ፣ በቃ ክንፋታሕ እኒኤና ገለ ኢላ ይፋትሑ። ክልቲኦም ይፋትሑ፣ ፍርቂ ሃፍቲ ሒዛ ትወጽእ ካብ ገዛ ማለት እዩ። ምስ ወጸት፣ በቃ ብዙሕ ተለሚና፣ ብዙሕ ሽማግለ ተለሚና፣ ክትሰምዕ ይኸኣለቲ። ምስ ተፋትሑ፣ እሱ ሓዳር ገይሩ ጽቡቕ ኑሮ ምምራሕ ጀሚሩ ማለት እዩ። እቲ በዓል ገዛ በቃ ምስ ኣበየት፣ ብብዙሕ ተለሚና ምስ ኣበየት፣ ናብ ባዕሉ ኑሮ ምንባር ጀሚሩ። እሳ ግን ኣብ ውሽጢ 3 ዓመት እቲ ካብ ሰብኣያ ተማቒላ ዝወሰደቶ ሃፍቲ ወዲኣቶ። ወዲኣ ብጣዕሚ ናይ ቅርሺ ሕጽረት ኣጋጢምዋ። ካብኡ ለለ ሓሚማ፣ ብጣዕሚ ሓሚማ። ኣብቲ ውሽጢ 3 ዓመት ተጎሳቒላ፣ እቲ ብጣዕሚ ትምክሐሉ ነበረት መልክዓ እሱ ፈሪሱ፣ ብቻ ብዙሕ መከራ ትሐልፍ ጀሚራ። ብጣዕሚ ብድኽነት ትነብር ጀሚራ፣ ሓሚቓ ገለ ማለት እዩ። እሺ። እና ኣብ ሓዳርና፣ ኣብ ህይወትና፣ ንኣና ልጠቕሙ ኣለዉ መሲሎም ልመኸሩና፣ ከፍርሱ ልምክሩ ብዙሓት ኣዕርኽቲ ቤተሰብ ተሃልዮም፣ ካብኣቶም ክንርሕቕ እኒአና፣ ካብ ህይወትና ክነውፅኦም ኢና ለለና እዞም ሰባት እዚኦም። እና ኣበይ እኒኦኹም ሰብ ሓዳር፣ እዛ ትምህርቲ እዚኣ ተምሃሩላ፣ ትጠቕመኩም እያ። ችግር ተሃልዩ ለ ተመኻኺርኩም፣ ተነጋጊርኩም ፍትሕዋ እምበይ፣ ናብ ሰብ ምኽሪ ብምስማዕ ሕማቕ ምኽሪ፣ ለሓዳር ልብትን ምኽሪ ኣይትስምዑ እታ እዩ። እሺ ኣሕዋት፣ ዝሓውና ዝነገረና ታሪኽ ብጣዕሚ ደስ ዝብል፣ ማለት ሓቁ እዩ። ኩሉ ዝመኸረካ ሰብ፣ ኩሉ በቃ ዝተመኸረካ ነገርሲ ክትቕበሎ እኒኤካ ማለት ኣይኮነን። መሪጽኻ ኣየናይ ክጠቕመኒ ይኽእል ኢልካ ኢኻ ትቕበል ኣለካ። እዛ ሓፍትና ምስ ሰማዕኩማ፣ ናብ ሕማቕ ሰብ ምኽሪ ስለ ዝሰምዐት ናብ ዘይውደቕ ወዲቓ። ስለዚ ካብዚ ንምሃሮ ብዙሕ ነገር እዩ ኣሕዋት። ሓደ ሰብኣይ ኣብ መንገዲ ማይ እናሃረመ ብዘይ ጽላል ይኸይድ ነይሩ። ዋላ ሓንቲ ኣብ ጨጉሩ ግን ኣይጠልቀየን። ብኸመይ? ኣብ ማይ እናኸደ ነይሩስ ጨጉሩ ግን ኣይጠልቀየን። ጨጉሪ ነውሪ ዝሓውና መላጢ ነይሩ። ብዘይ ጽላል ማይ ይሃርም ነይሩ። ብዘይ ጽላል። ብዘይ ጽላል ይኸይድ ነይሩ። ሓደ ሰብኣይ ኣብ መንገዲ ማይ እናሃረመ ብዘይ ጽላል ይኸይድ ነይሩ። ዋላ ሓንቲ ኣብ ጨጉሩ ግን ኣይጠልቀየን። ጨጉሪ ነበሮይ። ዋ። ዋላ ሓንቲ ግን ማይ ኣብ ጨጉሩ ኣይነበረን። ሓንጊርኒ ነይሩ ኢልሽ። እዋ። ወይኔ። ብዘይ ጽላል። በቃ። ብዘይ ጽላል ይኸይድ ነይሩስ ማይ ግን ኣይሃረሞን። ሓግዝኒ፣ ሓግዝኒ። ሓደ ሰብኣይ ኣብ መንገዲ ማይ እናሃረመ ብዘይ ጽላል ይኸይድ ነይሩ። ዋላ ሓንቲ ኣብ ጨጉሩ ግን ማይ ኣይጠልቀየን። ብኸመይ? ዋላ ሓንቲ ካብ ጨጉሩ ግን ከይጠልቀየ ብኸመይ? በራሕ ስለ ዝኾነ። ይመችኻ። ያ፣ መሊስካ። ያ። በራሕ ስለ ዝኾነ። ትብዕቲ። ጽፎ፣ ጽፎ እስኪ። ዋላ ሓንቲ ኣብ ጨጉሩ ግን ማይ ኣይዝኽስኺ። ብኸመይ? እቲ ሰብኣይ በራሕ ስለ ዝነበረ። ሓደ ኣውቲስታ ኣብ ናይ ቅድሚት ዝወስድ መንገዲ ንድሕሪት ይኸይድ ነይሩ። ትራፊክን ፖሊስን ሪኦሞ ዋላ ሓንቲ ከይበልዎ። እንታይ ኮይኖም? እንዴትሮ እዩ ድምለስ ነይሩ። ኣብ ናይ ቅድሚት መንገዲ? ኣብ ናይ ቅድሚት መንገዲስ ናብ ድሕሪት እናኸደ ነይሩ። ትራፊክ ሪኦሞ ስቕ ኢሎሞ። እሺ። ስቕ ኢሉ ንቕድሚት ስለ ዝጓዓዝ ዝነበረ ድዩ? ሓደ ኣውቲስታ ኣብ ናይ ቅድሚት ዝወስድ መንገዲሲ፣ ንቕድሚት ዝወስድ መንገዲስ፣ ንሱ ግን ንድሕሪት ይኸይድ ነይሩ። ተያዛ። እቲ ድሕሪቱ ንቕድሚት ይኸውን ነይሩ ንዓ። ስቕ ኢሉ ንቕድሚት እናተጓዓዘ ከሎ ድዩ እቲ መንገዲ ዋላ? ሓደ ኣውቲስታ ኣብ ናይ ቅድሚት ዝወስድ መንገዲ ንድሕሪት ይኸይድ ነይሩ። ትራፊክን ፖላይስን ሪኦሞ ዋላ ሓንቲ ከይበልዎ። እንታይ ኮይኖም? ኣብ ናይ ንቕድሚት ዝወስድ። እቲ ኣውቲስታ ንቕድሚት ዝወስድ መንገዲስ ንድሕሪት ይኸይድ ነይሩ። ሕጂ ምሽ ንቕድሚት ዘሎ ጽርግያ? እዋ። እሱ ግን ናብ ክንዲ ኣብዚ ዝኸይድሲ ናብዚ መጽእ ነይሩ። እስክኒ? እዋ። ሕጂ ከመይ መሰኪ? እቲ ጽርግያ ንቕድሚት እዩ ዝወስድ። እዋ። እስክኒ? እሱ ግን ኣንጻር እቲ ጽርግያ ኸይድ ነይሩ። ኣንጻር ጽርግያ ኸይድ ነይሩ። ኣብ ናይ ቅድሚት ዝወስድ መንገዲ ንድሕሪት ይኸይድ ነይሩ። ትራፊክን ፖላይስን ሪኦሞ ዋላ ሓንቲ ከይበልዎ። እንታይ ኮይኖም እዮም? ኣዋ፣ በስመ ኣብ። ከባድ እያ። ንቕድሚት ዝወስድ ጽርግያስ ንድሕሪት ይምለስ ነይሩ። መልሲ ንገርና። ኣይተረድአትን እንድዒ። ወዲ ሓፍተይ ጻስ እንድዒ። እሺ ኣሕዋት፣ ዝሓቶም ዝሰማዕናዮ እያ። I think መልሲ የብላይን እዮ። ስለዚ እስቲ ትፈልጡ ተሃሊኹም፣ ሓደ ዘዋሪ መኪና ወይ ድማ ሓደ ኣውቲስታ ሲ ንቕድሚት ኣብ ዝወስድ መንገዲ እሱ ዶ ናብ ድሕሪት እናኸደ ነይሩስ ትራፊክ ሪኦሞ ምንም ኣይበልዎይ። እንታይ ኮይኖም ልብል ነገር እስቲ ኣብ ኮመንት ጸሓፍልና ኣሕዋት መልሲ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካዕ ዝረኹም ሰዓት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኔክስት ብኻልእ ቪድዮ እሽካዕ ንጋነ። ኣሃ፣ ይመችኹም። ሰሰናይ ንዓኹም።